ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቶር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቱር ዲ ፍራንስ ሓሙስ 13 ሓምለ መበል 12 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 168.8 ኪሎ ሜተር ዝርሕቀቱ ተረርቲ ዓቐበታት ዘጠቓለለ መድረኽ እዮም ኣካይዶም። ኣብዛ መድረኽ 31 ነጥቢ ኣብ ናይ ዓቐብ ተቐሪበን ነይረን። ኣብተን ኣብ ቅድሚት ዝህለዋ ሓሙሽተ ናይ ዓቐብ ውድድራት ቀዳማይ ኮይኑ ዝዕወት ተቐዳዳማይ ብድምር 16 ነጥቢ ናብ ናይ ዓቐብ ሕሳቡ ኣታዊ ይገብር ማለት እዩ። መበል 12 መድረኽ ካብ ዝሽፍኖ 169 ኪሎ ሜተር፣ እቲ 118.6 ኪሎ ሜተር ዓቐበታት ብምንባሩ፣ ንከም ቢንያም ግርማ፣ ያስፐር ፊሊፕሰንን ዝኣመሰሉ ናይ ሽኳ ተቐዳደምቲ እዛ መድረኽ ክትብድሆም ምዃና ግዜኦም ሓልዮም ውድድሮም ክዛዘሙ እዮም ተገሚቶም። ብኣንጻሩ፣ ዓቐብ ናይ ምሕኳር ልምዲ ዘለዎም ተቐዳደምቲ ኣብዛ መድረኽ ተረባሕቲ ኮይኖም ክወጹ ከም ዝኽእሉ እቲ ካልኣይ ግምት እዩ ነይሩ። ኣብዛ መድረኽ ሆላንዳዊ ናይ ሽኳ ተቐዳዳማይ ኣባል ጋንታ ኩዊክ ስቴፕ ፋቢዮ ጃኮብሰን ኣብ መስመር መበገሲ ሕንጻጽ ኣይተረኽበን። ጃኮብሰን ካብ ዝፈለሞም 59 ውድድራት ነቶም 43 ጥራይ እዩ ክዛዝሞም ክኢሉ። ኣብ ሓደ ናይ ግራንድ ቱር ውድድር ዝበዝሐ ናይ መድረኽ ዓወት ዝተጎናጸፈ ቤልጅማዊ ፍሬዲ ማርቴንስ እዩ። እዚ ተቐዳዳማይ ኣብ 1977 ኣብ ዝተኻየደ ቮልታ ስጳኛ ኣብ 13 መድረኻት ናይቲ ውድድር ናይ መድረኽ ዓወት ብምምዝጋብ ክብረ ወሰን ጨቢጡ ዝርከብ ተቐዳዳማይ እዩ። ኢጣልያዊ ኣልፍሬዶ ቢንዳ ድማ ኣብ 1927 ኣብ ጂሮ ዲ ኢታልያ ኣብ 12 መድረኻት ናይ ሓደ ውድድር ቀዳማይ ኮይኑ ብምዕዋቱ ኣሰር ፍሬዲ ማርቲንስ ዝሰዓበ ተቐዳዳማይ ይገብሮ። ነዛ መድረኽ ቤልጅማዊ ዎንት ቫን ኣርት ክዕወተላ እዩ ቅድሚ ምጅማር ጸወታ ግምት ቀሪቡ። ንዎንት ቫን ኣርት ስዒቦም ድማ ከም ማቴጅ ሞሆሪች፣ ጁልያን ኣላፊሊፕ፣ ማቲያስ ስኬልሞንሰ፣ ጁልዮ ቺኮነ፣ ማቲዮ ዮርጌንሰን፣ ታደይ ፖጋቻ፣ ማግናስ ኮርት፣ ኔልሰን ፓውሎስ፣ ማቲው ቫን ዶር ፖልን ብቐደም ተኸተል ዕዉታት መበል 12 መድረኽ ክኾኑ ዝተገመቱ ተቐዳደምቲ እዮም። ጸወታ ድሕሪ ምፍላሙ ኣብ ዓባይ ጉጅለ ብርክት ዝበለ መጥቃዕትታት ውሒዙ። ሓንቲ ጉጅለ ክትሞልቕን ክትተሓዝን ምርብራብ ኮነ። ኣብ 149 ኪሎ ሜተር ንዴንማርካዊ ማቲያስ ስኬልሞንስ፣ ስሎቬንያዊ ማቴጅ ሞሆሪክ፣ እስጳኛዊ ኢዮን ኢዛጌርን ዝሓዘት ጉጅለ ኣብ ቅድሚት ቆይማ። ይኹን እምበር ድሕሪ ዝተወሰነ ርሕቀት ዓባይ ጉጅለ ከም እንደገና ተጠርኒፋ። ኣብ ዓባይ ጉጅለ ብርክት ዝበሉ መጥቃዕትታት ድሕሪ ምውሓዙ፣ ኣብ 139 ኪሎ ሜተር ንዎንት ቫን ኣርት፣ ጁልያን ኣላፊሊፕ፣ ማቲው ቫን ዶር ፖል፣ ኣሌክስ ኣራምቡሩን ቪክቶር ካምፔናርትስን ዝሓዘት ሸውዓተ ተቐዳደምቲ ዝነበርዋ ጉጅለ ኣብ ቅድሚት ተመስሪታ። ዛጊት ተኻይደን ካብ ዘለዋ 11 መድረኻት ቱር ዲ ፍራንስ እታ ዝበዝሐ ምምላቕ ተቐዳደምቲ ዝተራእየላ መድረኽ መበል 12 መድረኽ እያ። ኣብዛ መድረኽ መራሒት ጉጅለ ክትቃወምን ክትጉበጥን ዝነበረ ፍልልይ ኣዝዩ ሓጺር እዩ ነይሩ። ኣብ 83 ኪሎ ሜተር ግን ነዊሕ ዝሰጎመት ንከም ፈረንሳውያን ጉላመ ማርቲን፣ ማቲው ቡርጋውዱን ቲቦ ፒኖትን፣ ፖርቱጋላዊ ሩበን ጌሬሮ፣ ኖርዌጅያዊ ቶቢያስ ጆንሰን፣ ዴንማርካዊ ማድስ ፔደርሰን፣ ኮስታሪካዊ ኣንድሬ ኣማዶር ዝነበርዋ 13 ተቐዳደምቲ ዝሓቖፈት ጉጅለ ኣብ ቅድሚት ተመስሪታ። ኣብ 74 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ዴንማርካዊ ማድስ ፔደርሰን ቀዳማይ ኮይኑ ብምእታው 20 ነጥቢ ወሲዱ። ማቲው ቫን ዶር ፖልን ኣንድሬ ኣማዶርን ካልኣይን ሳልሳይን ብምእታዎም ብቐደም ተኸተል 17ን 15 ነጥቢ ወሲዶም። ድሕሪ 1 ኪሎ ሜተር ጁልያን ኣላፊሊፐን ያስፔር ስቱቬንን ንቐዳሚት ጉጅለ ተወሲኾማ። ኣብ ቀዳሚት ጉጅለ ካብ ዝነበሩ 15 ተቐዳደምቲ ጁልያን ኣላፊሊፐ ሻውዓተ ናይ ግራንድ ቱር ናይ መድረኽ ዓወታት ዘለዎ ተቐዳዳማይ ነይሩ። ኣብ 46 ኪሎ ሜተር ማቲው ቫን ዶር ፖል ካብ ቀዳመይቲ ጉጅለ መሊቑ። ኣብ 37 ኪሎ ሜተር ማቲው ቫን ዶር ፖል ንቲቦ ፒኖ ዝነበራ ካልኣይቲ ጉጅለ ናይ 20 ካልኢታት፣ ንጁልያን ኣላፊሊፐ ዝነበራ ሳልሰይቲ ጉጅለ ናይ 49 ካልኢታት፣ ንቪንጌጋርድን ፖጋቻን ዝነበርዋ ራብዓይ ጉጅለ ድማ ናይ 2 ደቂቕን 58 ካልኢትን ጋግ ኣንጺፉሎም ነበረ። ኣብ 33 ኪሎ ሜተር ኣብ ሳልሰይቲ ጉጅለ ዝነበረ ጁልያን ኣላፊሊፕ ብዓባይ ጉጅለ ተጎቢጡ። ድሕሪ 2 ኪሎ ሜተር ኣብ ቅድሚት ዝነበረ ማቲው ቫን ዶር ፖል ብካልኣይቲ ጉጅለ ተታሒዙ። ኣብ 30 ኪሎ ሜተር ስጳኛዊ ኣባል ጋንታ ኮፊዲስ ኢዮን ኢዘጊረ ካብ ቀዳመይቲ ጉጅለ መሊቑ። ናይ መወዳእታ ናይ መድረኽ ዓወት ኢዘጊረ ቅድሚ 103 መዓልታት ኣብ ስጳኛ ዝተጎናጸፎ ናይ መድረኽ ዓወት እዩ። ብሓንሳብ ተኣኪባ ዝጸንሐት ካልኣይቲ ጉጅለ ናብ ብርክት ዝበላ ንኣሽቱ ጉጅለታት ተገማሚዓ። ኣብ 27 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኢዮን ኢዘጊረ ቀዳማይ ብምእታው ሓሙሽተ ነጥቢ ወሲዱ። ኢዘጊረ ብዘይካ ናይ ዓቐብ ነጥቢ ሸሞንተ ካልኢታት ናይ ግዜ መቑሸሽ እውን ወሲዱ እዩ። እዚ ስጳኛዊ ተቐዳዳማይ ኣብ ናይ ፕሮፌሽናል ሞይኡ 17 ናይ መድረኽ ዓወታት ዝተጎናጸፈ ተቐዳዳማይ እዩ። ጸወታ ንኽዛዘም 10 ኪሎ ሜተር ምስ ተረፎ ኣብ መንጎ ኢዮን ኢዛጊረን ቲቦ ፒኖትን ጉላመ ማርቲንን ዝነበርዋ ካልኣይቲ ጉጅለ ዝነበረ ናይ ግዜ ፍልልይ ናይ 52 ካልኢታት ጋግ ተነጺፉ ነበረ። ኣብ መወዳእታ ን28 ኪሎ ሜተራት በይኑ ዝተጓዕዘ ኣባል ጋንታ ኮፊድስ ኢዮን ኢዛጊረ ንውድድሩ ብ3 ሰዓትን 51 ደቂቕን 42 ካልኢትን ብምዝዛም ዕዉት መበል 12 መድረኽ ቱር ዲ ፍራንስ ኮይኑ። ኣባል ጋንታ ቶታል ኤነርጂስ ማቲዩ ቡርጋውዱን ኣባል ጋንታ ሞቪስታር ማቲዮ ጆርጊንሰንን ድማ ብ58 ካልኢታት ድሒሮም ካልኣይን ሳልሳይን ኮይኖም ውድድሮም ዛዚሞም። ቢንያም ግርማይ ክሳብ ናብ ስቱድዮ ንኣቱ ውድድሩ ብዘይምዝዛሙ ኣብ ደረጃ ኣይኣተወን። ዝኣተዎ ደረጃ ተዓዚብና ኣብ ኮመንት ከነስፍረልኩም ምዃንና በዚ ኣጋጣሚ ክንሕብረልኩም ንፈቱ። ኣብዛ መድረኽ ሆላንዳዊ ኣባል ጋንታ ኣልፔሲን ማቲዩ ቫንደርፖል ኣግረሲቭ ራይደር ጻዕራም ተቐዳዳማይ ናይዛ መድረኽ ኮይኑ ተዓዊቱ። በዚ መሰረት ዴንማርካዊ ኣባል ጋንታ ያምቦ ቪዝማ ዮናስ ቪንጌጋርድ ብ50 ሰዓትን 30 ደቂቕን 23 ካልኢትን ቀዳማይ ኮይኑ ንዙር ፈረንሳ ይቕልስ ኣሎ። ስሎቬንያዊ ኣባል ጋንታ ሕቡራት ኢማራት ዓረብ ታደይ ፖጋቻ ብ17 ካልኢታት ድሒሩ ይስዕቦ። ኣባል ጋንታ ቦራ ኣውስትራልያዊ ጃይ ሂንድለይ ብ2 ደቂቕን 40 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ቤልጂማዊ ኣባል ጋንታ ኣልፔሲን ያስፐር ፊሊፕሰን ብ323 ነጥቢ ቀጠልያ ማልያ ጌና ዓቂብዋ ኣሎ። ዴንማርካዊ ማድስ ፔደርሰን ብ179 ነጥቢ ይስዕቦ። ፈረንሳዊ ብሪያን ኮካርድ ብ178 ነጥቢ ሳልሳይ ተርታ ሒዙ ኣሎ። ኤርትራዊ ቢንያም ግርማይ ብ90 ነጥቢ ሻምናይ ተርታ ሒዙ ኣሎ። ኣሜሪካዊ ኣባል ጋንታ ኢኤፍ ኤዲኬሽን ኔልሰን ፓውሎስ ብ46 ነጥቢ ኣንበሳ ዓቐብ ቱር ዲ ፍራንስ ኮይኑ ይቕጽል። ኣባል ጋንታ ኡኖ ኤክስ ፕሮ ኖርዌጃዊ ቶቢያስ ጆንሰን ብ30 ነጥቢ ካልኣይ፣ ኦስትርያዊ ፌሊክስ ጋል ብ28 ነጥቢ ሳልሳይ ኮይኑ ይኽተሎም። ስሎቬንያዊ ታደይ ፖጋቻ ብሉጽ መንእሰይ ቱር ዲ ፍራንስ ኮይኑ ይቕጽል። እስጳኛዊ ኣባል ኢኒዮስ ካርሎስ ሮድሪገዝ ብ4 ደቂቕን 5 ካልኢትን ድሒሩ ይስዕቦ። ካልእ ኣባል ኢኒዮስ ቶማስ ፒድኮክ ድማ ብ5 ደቂቕን 9 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ባሕሬን ቪክቶሪያስ ቀዳመይቲ ኮይና ትመርሕ ኣላ። ኢኒዮስ ብ1 ደቂቕን 18 ካልኢትን ድሒራ ትስዕባ። ያምቦ ቪዝማ ብ1 ደቂቕን 52 ካልኢትን ድሒራ ሳልሳይ ተርታ ተቐሚጣ። ቱር ዲ ፍራንስ ዓርቢ 14 ሓምለ መበል 13 መድረኹ ቀጺሉ ክካየድ እዩ። ኣብዛ መድረኽ ድማ ተቐዳደምቲ ኣብ ተራራ ዓቐብ እትዛዘም 137.8 ኪሎ ሜተር ዝርሕቐት ውድድር ከካይዱ እዮም። እዚ ከምዚ ኢሉ እንከሎ፣ ንመበል 22 ግዜኡ ኣብ ሃገረ ቻይና ዝካየድ ዘሎ ቺንግሃይ ሌክ ሓሙስ 13 ሓምለ ብሓሙሻይ መድረኹ ቀጺሉ። ኣብዛ መድረኽ ተቐዳደምቲ 170 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ኣባል ግሪን ፕሮጀክት ባርዲያኒ ኢጣልያዊ ኤንሪኮ ዛኔንቼሎ ንውድድሩ ብ4 ሰዓትን 3 ደቂቕን 6 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ወዲ ጋንትኡ ቻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ድማ ካብ ዕዉት ግዜ ከይከሰረ ሻውዓይ ተርታ ሒዙ ኣትዩ። ኮሎምቢያዊ ዊልማር ፓሬዴስ ብ19 ሰዓትን 28 ደቂቕን 10 ካልኢትን ንቺንግሃይ ሌክ ቀዳማይ ኮይኑ ይመርሖ ኣሎ። ቻምፒዮን ኣፍሪቃ ሄኖክ ሙሉብርሃን ብ50 ካልኢታት ድሒሩ ሓሙሻይ ተርታ ተቐሚጡ። ብነጥቢ ሄኖክ ብ47 ነጥቢ ኣብ ቀጠልያ ማልያ ዝነበሮ መሪሕነት ኣስፊሑ። ኢጣልያዊ ኣሌሶ ኔሪ ብ17 ነጥቢ መሪሕነት ኣንበሳ ዓቐብ ቺንግሃይ ሌክ ኮይኑ ይመርሕ ኣሎ። ኤርትራዊ ሄኖክ ሙሉብርሃን ብ11 ነጥቢ ሳልሳይ ተርታ ሒዙ ኣሎ። ሻድሻይ መድረኽ ቺንግሃይ ሌክ ዓርቢ 14 ሓምለ ቀጺሉ ክካየድ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ።